ዋልታ ሓርማዝ። ንቕሎ ወፍርና ነዛ ኣብ ዓዲ ሰጋል ደላ ዋልታ ሓርማዝና ሒዝና ንዓድና ምኻድ እዩ። ዓባይ ባህላዊት ተኸታታሊት ፊልም ኣብ ኤሪ ቲቪ። እውይ ኣነ። መሳፍሒት ዶ በለታን ኣንቲ ዕትሮ? ዓንተራ ተባጽሕ ኣብ ሩባ ዓዶም ቦቒሎም ስብእናኦም ዘመስክሩሉን ዝሳሐሉሉን ዋዕላ ሕንቆ ዓደቦ። ደምደም ሽትተኒ ኣሎ። እማ ወይለከ። ነታ ክብርቲ ስልማት ዋልታ ሓርማዝ መንኮን ይጭብጣ ዘብል ኒሕን ጥምጥምን ዝረኣየና። ኣብዚ ንምክልኻል ዋልታ ሓርማዝና ዝቐነየ ግጥምያ፣ እቲ ቀንዲ ዝዕወተና ምስጢር፣ ኣብ ወግዕታት ምልመላ ጓዝና ብንኽተሎ ኣግባብ እዩ። ምልኣት ዛንታኣ ብተሃራፊ ኣታዊ ጸወታታትን ወግዕታትን ዘሰነየ። እንቆ ደኣ መዋዕሎ ሰብ ስረ እንዳኣሉ። ካብ ሕጂ ንኔው ጸላእቲ ምድሪ ሓርማዝ እናሻዕ ኣይክድቅሱን እዮም። ንያታዊ ፍቕራዊ ምድልላይን ናይ ሕብረተሰብና ጸኒሕ ባህሊ ዘማእዝኖ ክብርታትን ማእከል ገይራ ኣብ ኤሪ ቲቪ ተዳልያትልኩም ኣላ። ንዓይኒ ወዲ በረኻ ኣብ በረኻ እንታይ ይግበር እንተ ደኣ ጠፊእኒ፣ ሓቢርና ክንሪኦ ኢና። በስመ ኣብ ወወልድ ወመንፈስ ደራሲ ሽሻይ ሓይለኣብ፣ ዳይረክተር ምስጉን ዘርኣይ፣ ኣፍራይ ባህላዊ ጉዳያት፣ ዋና ኣፍራይ ሚኒስትሪ ዜና፣ ኣቕራቢ ሽዳ ቪዥዋል ኢፌክት ስቱድዮ። ካብ 23 ታሕሳስ 2023 ጀሚራ ወትሩ ቀዳም ኣብ መደብ ናትራን ክትቀርበልኩም እያ። ድግማ ድማ ዓርቢ ድሕሪ ዜና ትግርኛ። ዋልታ ሓርማዝ። ኡፍ! በስመ ኣብ ወወልድ ወመንፈስ ቅዱስ። እታ ሓንጣል ደሓን ዲኻ? ተመሊስካ ንዓይ ክትሓተኒ? ንስኻ እምበር ደሓን ዲኻ? ኣነ ደኣ ደሓን እየ። ትኽል፣ ትኽል፣ ትኽል። እንታይ ዘረባ ኢኻ ትዛረብ ዘለኻ ንስኻ? ሓንጣል ቦቕባቕ እዩ፣ ከብዱ ትኽእሎን እየ ኢልካስ ንዓይ ሃዊስካ ከተምጸኒ? እዚኣስ ሓቅኻ። እዚኣስ ሓቅኻ። ኣየነይቲ እዚኣ ዘይሓቀይ? ኣነ ሓንጣል ኣነ ረኺበ ኢለ ዘይብል ጠራዕራዕ፣ ሃብቲመ ኢለ ዘይብል ፍንጭራዕ፣ እ? እንተ ስኢነ ዘይብል ሕንቕንቕ ዘርባዕባዕ። መታለሊ ኮንኩን ዓይንኻ ዳዕ ነባዕ። እዚኣ እውን ሓቅኻ። ኣነ ዶ? እንታይ ኮንካ ንገረኒ። ኣንታ ሓንጣል ሓወይ፣ ሕማቕ ኣይትርከብ፣ ሕማቕ ረኺበ። ዋ፣ ሕማቕ ኣይትርከብ፣ እንታይ ማለት እዩ ሕማቕ ኣይትርከብ? ዓርክኻ ምስ ኮንኩ ሕማቕ ረክብ። እንታይ እሞ ክትገብር ሕማቕ ዓርኪ ረኺብካ? እዚኣስ ሓቅኻ። እንታይ ከ ኮንካ ንገረኒ እስኪ። ኣንታ ሓንጣል ሓወይ፣ ገንዘብ ከተለቅሓኒ ደልየ። ክላ፣ ክላ፣ ክላ። ዋይ፣ ነዚ ዲኻ? ኣነ ኸኣ ካልእ መሲሉኒ። ንምንታይ ካልእ ዲኻ? ኣንታ ሓንጣል ሓወይ፣ ከይተረድኣንን ከይተዳለኹን ገዛ ክራይ ዕዳ ኣትዩኒ። ሕጂሲ ከም ትፈልጦ ኸኣ ምስቲ ዋና ገዛስ ናይ 3 ዓመት ብሓንሳእ ክኸፍሎ እዩ ስምምዕና እሞ፣ ዋእ፣ ሓደ 50,000 ከተለቅሓኒ። ምኽንያቱስ ሓንቲ ወርሒ ኣቢዘ ሂብኒ። ብድሕሪኡ ንብረተይ ኣውጺኡ ክድርብዮ፣ ንዓይ ከኣ ኣብቲ ብኽብሪ ዝተቐመጥኩሉ ገዛውቲ ከሕፍረኒ። 50,000 ደኣ ኖርማል ምሃብኩኻ። እ? ግን ክጠፍኣካ እዩ። ኣንታ ሓንጣል ሓወይ፣ እተለቅሓኒ ገንዘብ እኮ ንገዛ ክራይ እየ ከጥፍኦ እምበሪ፣ ከቐምጦ ወይ ከኣ ኣብ ቤትሮ እትየ ክሰቕሎ ኣይኮንኩን። ዶ! እምበኣር ከምኡ ኢልካ። እወ። በል 50,000 ትደልዮ ዘለኻ ዘይኮነሲ፣ እተን ዝለመድካየን 5,000 እውን ኣይትረኽበንን ኢኻ። እውይ፣ እንታይ ክትረክብ? ኣንታ ሓንጣል ዓርክኻ እንድየ፣ ወርሓዊ ኸ? ሓውኻ? እ? ከማኻ ዝኣመሰለ ሕማቕ ሓው ኮነ ዓርኪ ክህልወኒ ኣየድልየንን። ሕማቕ ኮይነ መዓስ ኮይነ? ኣይ፣ ደይ ቅድሚ ሰሙን ርኢኻ ኣለኻ፣ ንቐለብ ዓመት ዝኾነና ኣስቤዛ እኽሊ ስለ ዝገዛእኹ እየ ፋሊረ ቢለ። እሞ ተጋጊኻ፣ ተጋጊኻ። ኣብ ክራይ ገዛ ዝቕመጥ ሰብ ርኢኻን ፈለማ ክገብሮ ዝግብኦ ናይ ክራይ ገዛ ዕዳ እዩ ክዓጹ ዘለዎ። እተን ደቂ ሰባት ዘድልየኦም ሰለስተ ነገራት ርኢኻ ኣለኻ። ቀዳማይ ኣየር፣ ካልኣይ መንበሪ፣ መግቢ ሳልሳይ። ያላ ሓቅኻ እወ። እሞ ሓቂ ተኾይነ ስለምንታይ ትሓተኒ? ኣነ ሳንቲም ዕውርቲ ትፈልጥ ዲኻ? የብለይን እብለካ ኣለኹ። ሕጂ ኸዓ ጓለይ ነብሰ ጾር ስለ ዘላ ኣነ ዝሕግዘኒ እምበር ዝሕግዞ ኣይድልየንን። የብለይን ክትብለኒ ኢኻ ከተለፋልፈኒ ጸኒሕካ። ደሓን በል። ኣነ ገንዘብ የብለይን ኢለካ እምበር ምኽሪ የብለይን ዶ ኢለካ? ስማዕ እስኪ፣ እዚ ምኽሪ እዚ እኮ ብ100,000 እኮ ይሽየጥ። ንስኻ ናይ ምኽሪ ክንደይ ዲኻ ትኸፍል ኔርካ? ርናሕ በል ከርእየካ እየ፣ እንታ ለማኒ። ወይ፣ ወይ ለማኒ ኢሉኒ። እንታይ ክትልምን ዲኻ ጸኒሕካ? ኣስተጋግየ ወይ። በል ጽናሕ፣ ኣብ ርእስኻ ኣለኹ። ንባዕልኻ ርእሲ ዘይብልካስ ኣብ ርእሰይ ክትህሉ፣ ርእሲ ባሽኮቲ። ዋ፣ ደሓን ዲኺ ደኣ ትልህሊ? ወይ ጓለይ። ማማ ዳበይ፣ ኣመን ኣሎ ድዩ? የሱስ የለን፣ ካልእ እውን ከፊትሃና። ኡፍ። ንሳስ ኣብ ፍሻ እያ ዘላ። ተመስገን። እንቋዕ እቲ ካልእ ኣመን ኣይሃለዎ እምበር ንሳስ ትርዳእ እያ። ናይ ደሓን ዲኺ ተኸደንኪኺ? ኦ፣ ማማ ዳበይ፣ እዚ ቀስ ኢልካ እዩ ዝንገር። ኣመና ከይመጸ ከሎ ድቢዛይ ክቕይር እሞ ደሓር ክነግረኪ። ከይዲ፣ ከይዲ። ሕራይ ኪዲ በሊ። يا جماعة الخير، يعني እዚ ምድንጓይ خلاص يعني ከምዚ ዕቁብ ጌርኩሞ ምሽ? طبعا ብቕድሚ ትማሊ ቴቲ ደንጉዩ፣ ወትማሊ ሄለን፣ ወሎሚ ኸኣ ኣዛሚት። يا جماعة الخير ስራሕኩም ክተኽብሩ ይትኽእሉ። ሓቁ ኣሎ ብዓፋን። ስራሕ እኮ ንዘኽብሮ እዩ ዘኽብር። ዋ፣ ኣታ እንታይ ኢኹም ንስኻትኩም? ዓምና ተዘየለሽ ኩሉ እምበር ዋና ክኸውን ደሊ። ዓምና ተዘየለ ከም ደስ በለኒ ዶንኪ። ሓቁ፣ ደሓር ከኣ ሚካል እኮ ትርዳእ ሰብ እያ። ያኽ፣ ዘረባኹም ኣዕርዩ ያኸ። እንታይ ዘረባኦም ደኣ? ርእስኹም ኣዕርዩ በሎም እምበር። ኣብ ስራሕካ እኮ ሓላፊኻ ማናጀርካ ወይ ከዓ ዓምኻ ዘይኮነ እቲ ሰብ ከማኻ ስራሕካ እዩ ሓላፊኻ። كلامك صح يا ለማለም። يا جماعة الخير ሰብ እንተዘይፈሪህና رب العالمين ክንፈርህ ኣይንኽእልን። ቀደም أيام زمان يعني ግዜ ከምዚ ሕጂ ከይኮነ እንከሎ ንግዜ ወርቂ ኣልማዝ ይበሃል ነይሩ። እዋይ ብጎ፣ ስምዓኒ እንዶ ክነግረኩም። ኣብቲ ገዛውትና ሕጅስ ዓቢ ሰብኣይ ኣለዉ፣ ኣቦይ ወርቁ ዝበሃሉ። ጓሎም ከኣ ኣላቶም ንእሽተይ ኣልማዝ ሽማ። ሕጂ ነዚኦምሲ ግዜ ኢልና ዲና ክንጽውዖም? ክልተ ፉል፣ ሰለስተ ሻሂ። ወላኪን ንስኻ ሰሚዕካ ኣለኻ ቴቴ፣ ኣፍካ ትሕዘልና ዲኻ ዋላ በዚ ጨፋ ገይረ ክሳድካ ክሃርመካ? ክልተ ፉል ኢልካ ምሽ? መላኣልና እንዶ ግዳ። እሞ ሕጂ ኸ ደኣ ንግዜ ካብ ወርቅን ኣልማዝን ሓሊፎምስ እንታይ ይብልዎ ኣለዉ? ኣነ ዘይምልኣልኪ። ሎሚ ግዜ ህይወት እዩ ዝበሃል ዘሎ። ብግዜኻ ምጽዋት ማለት ድማ ከም ብህይወትካ ምጽዋት እዩ። الله يخليك يا ለማለም፣ እንጀራ ዝግ ብልዒ። እዋ፣ ኣትለለ፣ እንጀራ ዝግ ብልዖ ማለት እኳ፣ ሙት እኳ እዩ ዝብለኪ ዘሎ። ጸላኢ ኣሞት፣ እንታይ ገበረካ? እሞ ጸላኢ ታዲያ ንስኺ እንዲኺ፣ ከረው ዘይትብላ። እ? ዳሕራይ ከኣ እንጀራ ምብላዕ ምስ ተባሃለስ፣ ኣነ ክመውት እየ፣ ኣነ ክመውት እየ ትብላ። ምስ ኣምላኽ ኬድክን ኣብ ሰማይ መኣዲ ተቐሪብክን እንጀራ ትበልዓ ድዩ መሲልክን? እኛ! የለን። መበገሲ ዘረባ ኣነ ድየ ዝኸውን ዘለኹ? ናተይ ምድንጓይ እዩ ክንዲ ዘዛርብ ዘሎ ምሽ? ስቕ እባ በሊ፣ ኣብ ክንዲ ናይ ደሓን ድያ ደንጉያ ዝብሉስ፣ ኩሎም ከም ናብ ፍልስፍና ኣትዮም። እንታይ ፍልስፍና ደኣ እዚ? እዚ ፍሽፍሽና እዩ ዝበሃል። ጓል ዑስማን እንታይ ኮንኪ ኢኺ ደንጒኺ ንገርና? ንኽትዛረበሉ እኳ እዩ ዘሕፍረካ። የሕፍረካ? እንድዒ፣ የሕፍረካ ድዩ ዋላ የፍርሓካ ዝብሎ ከማን ጠፊኡኒ። ሩታ፣ ሩታ። ባባ መስፍን፣ ኣንታ ከመይ ቀኒኻ? ኦ፣ ደሓን ዶ ቀኒኻ? ኣለኻ። ጓል ሓወይ፣ ጓል ዓርከይ። ደሓን፣ ደሓን፣ ደሓን። በየን ዝጸናሕኪ ደኣ ኣልኪ? በዚ ዕዳጋ ሓሙስ ሆስፒታል ጸኒሐ። ኣይጠዓኽን ዲኺ? ደሓን እየ፣ ቸክ ክገብር ኢለ። እሞ ኩነታት ዕሸል ከመይ ኣሎ? ብጣዕሚ ጽቡቕ። ኩነታትክን ኩነታት ህጻንን ጽቡቕ ኣሎ ኢለና ነይሩ። ጽቡቕ፣ ጽቡቕ። እሞ ኣብዚ ቀረባ ግዜ ሲ ገዓት መን ከሊእና እዩ? ኣጆኻ፣ ጥራሕ መጻእኹ። ደሓን፣ ሓንጣል ተወሲድናስ ንመጽእ። ተባቢ መስፍን፣ እንታይ ንባባ ጸቢካ ባዕልኻ ዘይትመጽእ? መዓስ ከ ጋሻ መጻእን በላዕን ኮይነ? እሞ ከምኡ እየ ዝብለካ ዘሎ። ሃሎ፣ ሃሎ። እወ፣ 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 ተረዲኤካ። በቃ፣ እወ፣ ደሓን። እወ፣ እወ፣ በቃ፣ ሓራይ፣ እንታይ ትገብር መሲልካ? ያ ኣዛሚት፣ ጠብዓን ሕጂ ዓምና ሓንጣል የለን፣ ወላ መናጀርና ሚካል የለን፣ በይንና የለና። ያዕኒ ኸያ መኽንኺ እቲ ሓቂ ንገረና። እዋይ፣ እንታይ ኣጋጢሙ? ዓባይ ሓፍተይ ኣላ። ፈሓም እንዳበልዐት ሞኽ ምስ ኣበለትና ሕክምና ወሲድናያ ጸኒሕና። ፈሓም? ተጸሊላ ወይ ከዓ ጉዳ ሒዝዋ ኣላ? ኦይ፣ ሓካይም ደኣ ሕማም የብላ ዋላ ጽላለ የብላ ኢሎምና። ንሳ ግን ተተሓቢኣ ነዚ ፈሓም ቆርጥምጥምጥምጥም እያ ክተብሎ ትውዕል። ወይ ጓለይ፣ ኮቶ ነብሰ ጾር እያ ማለት እዩ። ኣታ እዘን ሰበይቲ እንታይ እየን ዝብላ ዘለዋ? ዋ፣ ንነብሳ ደኣ ኣምላኽ ክጸራ እምበር ሓፍታ፣ እሞ ኸዓ በልዐት ፈሓም፣ ከመይ ጌራ ክትጸራ? ደሓን ነዚ እሞ ኣይትገደስሉ። ኣዙ፣ መጀመርያ ድዩ ጥንሲ? እንታይ መጀመርታ ደኣ? ሳልሳይ እምበር። ንዓና እሱ እንዲ ገሪምና ዘሎ። ኣብቶም ክልተ ፍጹም ኢኻ ምስ ተርእየ ዘይነበራ። ኣዑዝ ብላህ። ወላሂ ንስኽን ጉድክን ኣይውዳእን እዩ፣ ስብሓነላህ። ኣብቲ እዋን ጥንሲ ከም ዘጋጥመክን ያ ለማልም። ወንስኺ ያዕኒ ኣብ እዋን ጥንሲ እንታይ ቃሕ የብለኪ? ናተይ ድሕር ነጊረኩም እሞ ክትጸልኡኒ ዲኹም ዋላ ክትፍንፍኑኒ እንድዒ? ኦይ፣ ናትኪ ዶ ካብ ናተይ ካይከፍእ እዩ? ዋ፣ ተፈጥሮ እንድዩ። ንገርዮም ደኣ፣ እዞም ኣወዳት ከኣ ጸገም ናይ ኣሓቶምን ጸገም ናይ ኣንስቶምን ጽቡቕ ገይሩ ይስቆሮም። ኣነ ክጠንስ ከለኹ ሓመድ እዩ ቃሕ ዝብለኒ እሞ፣ ነዚ ሓመድ ተተሓቢኤ ኮስተር እየ ዘብሎ በቃ። እሞ ብመኾስተር ድዩ ክትበልዕዮ ወላስ ብባዴላ? እንዳቐሓምኩ እምበር ሓመድ ይገብሮ እታ ጥጠ። እሞ ከብዲ ክፈረ እንታይ ኣለኪ? ኣነ እኳ ቆልዓ እንከለኹ ሓመድ ክበልዕ ጉድ እኳ እየ ነይረ። ዳሕራይ ምስ ዓበኹ ኸኣ ገዲፈዮ። ሕጂ ኸኣ ንሰበይተይ ምስ ኣጥነስኳሲ ከም እንደገና ሓመድ ክቑሕም እየ ማለት ድዩ? ተተወደ፣ ንዓኻትኩም ደኣ ኣምላኽ ፈትወኩም እንድዩ። ኣይትጠንሱ፣ ኣይትሓርሱ፣ ሓመድ ኣይትልሕሱ፣ ፈሓም ኣይትቑርጥሙ። ኣሞይ ምስ ተመስሐኩ፣ ነዚ መኣዲ ሓመድ ጌርካዮ ትብለኒሲ፣ ንሳ ኸኣ ምስ ጠነሰት ከምዚ ናይ ለለ፣ ነዚ ሓመድ ሓመድ ትገብሮ ማለት እኮ። ኣደ ደሃብ፣ ካብ ናተይን ናትክን ከ ናይ መን ይኸፍእ? ዋ፣ ናይ መን ከም ትኸፍእ ደኣ ባዕልኻትኩም ፍረድዎ እምበር። ኣነ እኳ እቲ ቀደም ክጠንስ ከለኹ፣ ዓፍ፣ ዓፍ፣ ዓፍ ትብል ጉዕሽ ድቋስ እዋ እንዲ ካሕ ትብለኒ ነይሩ። ሽዑ ክልተ ሰለስተ ዋንጫ ግስል ምስ በልክዎ፣ ተረር ኣቢሉ የጉስዓኒ እሞ ፍኹስ ዝብለኒ። እሰይ፣ ማማ ደሃበይ፣ እዛ ናትኪ ደኣ ቤላ እንደ። ወያን ቤላ፣ እንታይ ትብል ኣለኺ ኣዛሚት ያኸ? ሽዑ ከ ዝለመደቶ ኣረቂ፣ ያዕኒ ሕጂ ውልፍቲ ኣልኮሊዛቶ ኮይና ኣላ ይመጋብ። እዋይ፣ ኣታ ንስኻትኩም ትፈልጥዎ ምሽጥርሲ ኣይሃልኻ እኳ እዩ። ነዘን ዘይጠቕማ ንመዓልቲ ሽዱሽተ ሸውዓተ ዳብል መለክያ ሰቲኽልኩምሲ ኣልኮሊዛቶ? ነዘን ዘይጠቕማ ክልተ ሸውዓተ። ዋ፣ ንሰን እኳ እሞ ተዋህሊለን ኣብ ወርሒ እኳ በርሚል እኳ እየን ዝኾና ዘለዋ። ኣንታ መሳፍንቲ፣ እንታይ ደኣ ኣነ ጸገም ረኺበ ተሸጊረ ኢለ ደዊለ ጸዊዐካስ ንስኻ ማሕጠጥ እናበልካ ክትመጸኒ። ባዕልኻ ትፈልጥ፣ ሰብ ከጎ ጉዳይ እዩ ዝዓጦ። ኣነ ጸጊመ ኢለ ክጽውዓካ ከለኹ ከመይ እንዳልካ ዲኻ ትመጽእ ነይርካ? እንድዒ፣ ኣነ ከመይ ኢለ ከም ዝመጸካ ዘይርድኣኒ። ንስኻ ተሸጊረ ጸጊምኒ ክትብለኒ ከለኻ ግን ኣነ ልበይ ክሳብ ትመልቕ ከም ዝመጸካ ፈልጥ። ምሽ ዶ ብላዞም ደቅና? እንታይ ኢኻ ኾንካ? ኣይተስርሓና ባ ትብል ነይርካ። እዋይ፣ ከምኡ ይብለካ ድየ? ኣንታ ክንደይ ይሓምቕ ክንደይ ይጭክን ደኣ ኮይነ። እሞ ከምኡ ክብለካ ከለኹስ ከመይ እታ መልሓሰይ ንውሽጢ ዕጽፍ ኢላ ልኩት ወይ ድማ ቅንጽብ ኢላስ ጉድ ወይ ድማ ብጽፍዒት ዘይተላደኒ። ድሕሪ ኢኺ። እንታይ ኢኻ ኾንካ? ዘይተስርሓና? ባዕልኻ ትፈልጥ? ኣይትረብሸና ክትብለኒ? ዋይ፣ ዋይ፣ ሓቅኻ ኸማ፣ ኣንታ ክንደይ ትኽእሎ ደኣ? ቅድሚ ሕጂ ከምኡ ዝነበርካ ትመስል። እፎይ፣ ገጽካ ረኺብካ ሕጂ። እንታይ ኾንካ ጸዊዕኻኒ እሞ? ኣንታ ኣነ ሰብ ዘይረኽቦ ረኺበ፣ ሩታ ጓለይ ኣድጊ ዘይትስከሞ ጽዕነት ጽዒናትኒ። እንታይ እያ ኮይና? እዋ፣ ነብሰ ጾር እንድያ፣ ነቲ ሰብኣያ ድማ ክሽቓቕጥ ኢለ ገንዘብ ምስ ለቃሕዎ ከይመልሰለይ ኢሉ ግዲ ኮይኑ ኣብዚኣ ኣተወ ዘይበሃል ህልም ህልም እዩ። ኣጥኒስዋ ጠፊኡ ማለት ድዩ? ዋ፣ ኣንታ እቲ ፈለማ ከምዚ ትብሎ ዘለኻ እየ ዝብል ነይረ። ሕጂ ግና ንዓይ፣ ንዓይ እዩ ዘጥነሳ ዝመስለኒ ነይሩ እምበር፣ እንተላይ ንዓይስ። እንታይ ኢኻ፣ እንታይ ማለትካ እዩ? ኣሽሓተይ ወሲዱ ከይኣኽሎስ፣ ኣድራዕ ናይ ሰበይቱ ንዓይ ክገድፈለይ። እዋይ፣ እዋይ፣ ጓል ዝወለለ ዝረኽቦ። ኣንታ ሕጂ እሞ፣ ኣንታ ሕጂ እሞ ዘይክእላ እያ መጽያትኒ፣ ዘይክእላ እያ መጽያትኒ፣ ዘይክእላ። ኣየናይ ዘይትኽእሎ መጺእካ? ናይ ኤልሳ፣ ብዛዕባ ፊኖ ናይ እንጣጢዕ ናይ ጠስሚ ናይ ርግኦ፣ ምስኡ ድማ ናይ ጥምቀት ናይ ጭንቀት ከይኣኽለንስ፣ ሕጂ ድማ ዓተር ካቴና 30 ግራም ጥብ ኣብለን ኣይትብለንን? እዚ ደኣ እሞ እንታይ ኮይኑ እዩ ንዓኻ ሓዲስካ? ጥንስቲ ቃሕ ዝበላ ክትእዝዝ ዝነበረ፣ ዘሎ፣ ዝቕጽል ናይ ተፈጥሮ ሕጊ ዶ ኣይኮነን? ኣንስትና ከመይ ገይረን ድየን ዝሓታና ነይረን? እንታይ ድየን ዝሓታና ነይረን ኣንስትና? ኣንታ እንታይ እዩ ኩሉ ዘዝሓተትክዎ ሰብ ከምኡ ዝብለኒ? ኣስመረት ኣዲኣ ደኣ እሞ ክትጥንስ ከላ፣ ቀይሕ ሓመድ ናይ ሓዝ ሓዝ እኮ እያ ሃይ ኣቢላ ትጎጾን ሃይ ኣቢላ ብመልሓሳ ትርምጾን ዝነበረ። ኣሃ፣ ከምቲ ናይ ካልኦት ብንቡር ሓመድ ምቑሓም ዘይኮነሲ በስናናን ብመልሓሳን እያ እምበኣር ትኣትዎ ነይራ። ወይ፣ ስማዕ፣ ንሕና እኮ ከይትሓምምን ተኸታቲልና ናብኡ ከይትኸይድን ምሕዛን ሓደ ሓደ ግዜ ድማ ንኣስራን ነይርና እምበር ከም ናይ ጓላ ወሪድዋ። ንሳ ደኣ እሞ ወርቂ ይትረፍ፣ እታ ሰማያዊት ፈትሊ ማዕተብ ከማን ሪኣ ኣለኻ፣ ፈውሲ ጎንፊ ሽንፋዕ ገይራ እያ ትኣስራ ነይራ። እሞ ጸላኢትካ ደኣ ሩታ ጓልካ ዘይኮነት ኣስመረት ሰበይትኻ እንድያ። ከመይ ገይራ? እዚ ጠፊእካ? ደሓን፣ በል ሕጂ ከይተረድኣካ ሓደ ዓቢ ብስራት ነጊርካኒ ኣለኻ። እንታይ ኢኻ ከመይ ከመይ ኢኻ ትገብሮ ዘለኻ? እንታይ ኢኻ ትብለኒ ዘለኻ? ጸላኢትካ ኣስመረት ክትብለኒ ጸኒሕካስ ሕጂ ድማ ብስራት ነጊርካኒ ክትብለኒ? ኣንታ ንስኻ ኢኻ ኣስመረት ቀይሕ ሓመድ ናይ ሓስሓስ ትበልዕ ነይራ ትብል ዘለኻ እምበሪ፣ ንሳሲ ኣብቲ ቀይሕ ሓመድ ዝነበረ ወርቂ እያ ብስናና ትጎህጾ ነይራ። ስለዚ ኣስመረት ነቲ ዋርቕ ብምግሃጽ ትዓግብ እንተ ነይራ፣ ሩታ ኸኣ ነቲ ዋርቕ ዓተር ካቴና ኣስሪሓ ክትግርመሉ ምድላያ እንታይ ጌጋ ኣለዋ? ናይ ኣዲኣ እኮ እያ ወሲዳ። ኣታ ከመይ ከመይ ጌርካ ኢኻ ነዛ ጉዳይ ትትንትና ዘለኻ? ኣስመረት ናይ ቀደም ስለ ዝኾነት ነቲ ወርቂ ትምገቦ ነይራ። እወ። ሩታ ኸኣ ዲጂታል ስለ ዝኾነት ትስለሞ። እቲ ኣስመረት ትበልዖ ዝነበረት ቀይሕ ሓመድ ትብሎ ዘለኻ፣ ቀይሕ ሓመድ ዘይኮነ ቀይሕ 24 ካራተ ወርቂ እዩ። ከምኡ ማለት ድዩ? እወ። ሩታ ኣብ ማህፀን ከላ ትምገቦ ስለ ዝነበረት፣ ሕጂ እቲ ዋርቕ ርኢኻ ልምዓቱ ኣቑፂሩ ኣብ ግዜ ጥንሳ ንደገ ወፂኡ ክግርም ደልዩ፣ ክረአ ደልዩ ኢኻ። ዶ ትብለኒ? ከምታ ዝብለካ፣ ሕጂ ኣስመረት ርኢኻ ኣለኻ፣ ነቲ ቀይሕ ሓመድ ትቑሕሞ ዝነበረት ንሰብኣይ ትንገር። እዚ ሩታ ጓልካ ትብለካ ዘላ ግበረላ። ንዓይ ከኣ ርኢኻ ኣለኻ፣ ኣብ ሓዝሓዝ ኣብ ቀረባ ርሕቀት ናይ ዋርቕ ማዕድን ከም ዘሎ ነጊርካኒ ኣለኻ። ዘረባ፣ ኣንታ ሓቅኻ እባ፣ እሞ እንታይ ደኣ ንግበር? ሕጂ ኣነ ንስኻን ኣጸሚና ኣዳህሊልና ርኢኻ ኣለኻ፣ ለይቲ ለይቲ ሓዝሓዝ ክኸውን እዩ ምሕዳርና። እንታይ ክንገብር? እንታይ ክንገብር? ኣብቲ መቓብር ክንቅበር። እንታይ ዲኻ ክትብለኒ ጸኒሕካ? ቢሻ! ርሑቕ ከይከድካ ኣብ ሓዝሓዝ ካብ ተረኽበ ደኣ ርኢኻ፣ ኣፍራዛናን ባዴላናን መሸማዕናን ሒዝና ኣዋርቕና ንፍሕር። ኣንታ እንታይ እዩ ዘረባኻ ስእሉ ሕውስ ውስ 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 ዝብለኒ ዘሎ? እብለካ እንድየ ዘለኹ። ሕጂ እስኻ እንዳ ዝማም ዘሎ ዋላ እንዳ ንግዲ ዘሎ ስራሕ ክትገድፎ ኢኻ። ኢለ ሓዝሓዝ ከይደ ኣዋርቕ ክፍሕር ማለትካ ድዩ? ኣንታ ወረ ንስኻስ ካልእ ጸጋ እዩ ዘለካ። ጥራይ ሕጂ ዝኣኽለና ኣዋርቕ ንሓዝ እሞ፣ ብድሕሪኡ ነስመረት እንዳ ሚኒስትሪ ማዕድን ሒዝናያ ክንከይድ። እንታይ ክንብሎ? ነቶም ካብ ደገ ዘምጽዎም ጂኦሎጂስት ዝበሃሉ ዓመጽቲ፣ ንዓኣቶም 40% ዶ 50% እናኸፈልኩምሲ ማዕድን ኣበይ ከም ዘሎ ንገሩና ምባል ኣየድልየኩምን እዩ። ኣስመረት ብደመ ነብሳ ማዕድን ኣበይ ከም ዘሎ ናይ ምርካብ ተኽእሎ ኣለዋ። ስለዚ ምሳና ተሰማምዑ፣ ምሳና ብሕሱር ዋጋ ተሰማምዑ ንብሎም። ንነብስና ክኢልና፣ ንሃገርና ኸኣ ካብ በዝበዛ ናይ ባዕዲ ነድሕና። እሞ እዚ ትብሎ ዘለኻ ደኣ ቀደም እዩ ነይሩ እምበር፣ ሕጂ ደኣ እሞ ኣስመረት ናይ ጥንሲ ዕድሚኣ ሓሊፉስ ናይ ቁርባን ዕድመ እንድያ በጺሓ። ደሓን፣ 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 እዚ ናባይ ግደፎ። እቲ ብቕዓትን ክእለትን ኣብ ውሽጣ እዩ ዘሎ። ኣንታ እዚ ዕድል እዚ እኮ ኣብ ኣዝዮም ውሑዳት ሰባት ዝዕደል ጸጋ እኮ እዩ። ስለዚ ኣነ ናብ ዝምልከቶ ኣካል ከይደ ባዕለይ ክውዳእ እየ። ንስኻ ኪድ ጥራይ ሕጂ ናይ ጓልካ ወድእ። ሕጂ፣ ሕጂ ይብለካ ኣሎ። ኣይ። መስፍን ኣባ ጥረግ። ኣታ ንስኻ ደኣ እሞ ከምዚ ኣሜሪካ ንሳልሳይ ሃገራት ዓለም ዝገብርዎም፣ ብማንካ ሂባ ብባዴላ ኪሒጥካ ምውሳድ እንድዩ። እዋይ ኣገላልጻ፣ እዋይ ኣገላልጻ። ካብ ክምጥር ሎ ብጥዕምቲ ዘረባ ተዛሪብካ። እዚኣ እውን ሳላኻ። ኪድ ብል፣ ኪድ፣ ኪድ፣ ኪድ። ሄለን፣ ክትጠንሲ ከለኺ እንታይ ቃሕ ይብለኪ ነይሩ? ኣቲ ንዓይ ደኣ ክትስሕቁኒ እንዲኹም። ዋ፣ ተኾይና ክንስሕቐኪ፣ መዓስ ፈቲሕኪ ኮንኪ? ሕጊ ተፈጥሮ ኮይኑኪ እምበር። ንገርና ደኣ። እዋ፣ ናይ እንዳማትኪ ሰሰሚዕኺ ዲኺ ደኣ ኣብ ናትኪ ከተጽቅጢ? ጥራሕኪ። ንገርና ያ ሄለን። በሉ ኣነስ ኣብ ሳንጣ ናይ ለመንቲ ዝተኣከበ ተረፍ መረፍ ጽቡሕ መግቢ ቃሕ ይብለኒ ስለ ዝነበረ፣ ሰለስተ ለመንቲ ቆጺረ ክሳብ ዝሓርስ ካብኦም ገዚኤ እየ ዝምገብ ነይረ። ሱቂ! እዊ ሄለን ሱቂ! يا جماعة الخير، الكلام ده يعني ሓቂ ድዩ ወላ እንታይ? ተዋህመና ኣለኹም ወላ እንታይ? ኣደ ብኢድ ዝተጨማለቐ ክትበልዒ፣ ማሕማቆ። እዛ ሰሓቕ ደኣ ከመይ ከመይ እያ? ኦ፣ ሚኩ ብጣዕሚ ጽቡቕ። ኣብ ግዜኣን ኣብ ሰዓታን መጺኺ ኣለኺ ሕጂ። ኣይ፣ እዛ ለላ ኸዓ ወደይ፣ እዚ ኩሉ ግዜ ትድርበስ። ስምዕና ኸዓ፣ ዋ፣ ሚካል ደኣ፣ ኣይ፣ ኣንተ ወይ እንድያ ብንግኡ መጺኣሲ ኣብ ኦፊስ ኮይና ትጽሕፍ ነይራ። ደጊያ ትመጸእ ደኣ ኣዛሚት ደይኮነ። ውይ። ተጋጊ። ደሓን፣ ደሓን፣ ኣዚ። ካብታ ዝደንጉኽያ እዛ ዝሰንበድክያ ስለ ትኸፍእ፣ ጸገም የብሉን፣ ኣይትደገም ጥራይ። ዋላ እዚ መንፊት ኮይኑ እምበር፣ ምኽንያት መደንጎይ እያ ዘምጽኦ ዘረባ ሒዝና እኮ ኢና ንስሕቕ ዘለና። እሂ፣ እንተኾይና ዶ ደንጉያ? ኣቲ እዛ ኣዛሚትሲ ጠኒሳ እኮ እያ ፈሓም ክትበልዕ ጀሚራ ኢሎማ። ሕጂ ከማን ካብ ሕክምና መጺኣ። يا جماعة الخير، الزول ده يعني ፈሓም ዝብላዕ መሲልዎ ናይ ሙ ኣብ ክሽነ ዘሎ ፈሓም ኩሉ ቆራጢሙ ክውድኦ እያ። ኢሂ ኣዙ፣ ሓቁ ድዩ? መቸም ተተ ይውስኽ ወይ የጉድል እምበር ዘይሰምዓ ኣይዛረብን እዩ። ዋ፣ ይጉድል ወይ ይውስኽ ጥራሕ መዓስ ኮይኑ? ይገማጥል፣ ዋው። ሚኮ፣ ኣነ ዘይኮንኩ ሓፍተይ እያ። ነብሰ ጾር ስለ ዝኾነት ፈሓም እንዳበልዐት ሞኽ ምስ ኣበለትና፣ ኣብ ልዕሊ እቲ ዕሸል ሕማቕ ሳዕቤን ከይምጽእ ኢልና ሕክምና ወሲድናያ ጸኒሕና። ያ ሚካል፣ ሓፍቲ ኣዛሚ ጥራይ ዘይኮነሲ፣ ኩላተን በናት ጸጸገመን ይነግራና ጸኒሐን። ገሊኤን ርኢኺ ኣለኺ፣ ንሓመድ ሓመድ ይገብርኦ፣ ገሊኤን ከኣኒ ተረፍ መረፍ ናይ ለመንቲ ይበልዓኦ፣ ገሊኤን ከኣኒ ንሓመድ ርኢኺ ኣለኺ፣ ስዋ ዶቃ ገይረን የውርድኦ። ሚኮ ኸኣ ብዙሕ ስለ ተንብብሲ፣ እስከ እስኻ ብዛዕባ እዚ ገለ በልና። ኣይዋ። ያ፣ ልክዕ ኣለኹም። እዝን ካልእን ኣብ ብዙሓት ነብሰ ጾራት ኣጋጥመን ድዩ? ኣብ ሓንቲ ነብሰ ጾር ዘጋጥመ ፍልይ ዝበለ ዶ ክዕልለኩም? ኣሃ፣ ካብዚ ዝኸፍእ ኣሎ? ዋይ፣ ስቕ ደኣ በል። ዘይተነግረ እምበር ዘይተገብረ እኳ የለን ዝበሃል። ንገርና ደኣ ሚኩ ጓለይ። ንሰብኣያ ኣብ ሰማይ ዘይርእየሉ ዓዲ ውሰደኒ ኢላ ዘጨነቐት ጥንስቲ ኣላ ተበልኩኹም ከ? ሰማይ ዘይርእየሉ? ዋ። ኢሂ፣ እንታይ ኮንኩም ስምብዱ? እሞ ኸ ወሲድዋ ዶ? ኣታ ስቕ እስኪ በል። ሰማይ ዘይርከቦ ዓዲ ኣሎ? እወ ኣሎ። ክትፈልጡ ተደሊኹም ዘይትሓቱ? خلاص كويس ነገረና። يعني ممكن ኣብ ዓድኹም ሰማይ የለን ይኸውን። ንዓይ ኢኹም ኣይትፈልጥ ኢኻ፣ ኣይትፈልጥ ኢኻ ትብሉኒ እምበር፣ ንስኻትኩም እኮ ኢኹም ዘይትፈልጡ። መንጅሉ። ዋ፣ ሰማይ ዘይብሉ ሃገርስ ኣበይ እዩ ክወስዳ? ዋታ ናይ እዚኣስ ከኣ ንበይኑ እምበር ተሰሚዑ ዘይፈልጥ። ዋ። ስምዕኒ እቲ ሄለን፣ ትሰምዒ ኣለኺ? ከምዚ ገይሩ ሓፍ ኣቢሉ፣ ታዕ ኣቢሉ የንቅጻ። ሽዑ ጋሕ ክትብል እያ። ኣምጻ ኣቢሉ፣ ኩዕት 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 ኣቢሉ፣ ኣብ ሓመድ ቅብብል ኣብላ። ብላዕሊ ሓመድ፣ ብታሕቲ ሓመድ ገይሩ፣ ሰማይ ኣብ ዘይትርእየሉ የንብራ። ዋ! ኢታ ሓንጣል፣ ናይ ደሓን ዲኻ ደኣ ኣብዚ ደው ኢልካ? ሰብ ደልየ፣ ባ፣ ሰብ እጽበ ኣለኹ። መን ሰብ ደኣ ትጽበ ኣለኻ? ኣይትፈልጦን ኢኻ፣ ኣይትፈልጦን። ስማዕ እስከ ባ፣ እታ ሩታ ጓልካ ደሓን ድያ? እ? ሩታ፣ እንታይ ኮይና፣ እንታይ ደላ ጥቃ? ምባል ዘይኮነሲ፣ ኣብ ግዜ ጥንሲ ኣብ ገለ ገለ ደቂ ኣንስትዮ ዝረአ፣ ማለት ቃሕታ ዲና ክንብሎ? ናይ ምንታይ ቃሕታ? እንታይ ድያ ኢላ ጥቃ ንገረኒ። ኣንታ እንታይ ኢኻ ሸበድበድ ትብል ዘለኻ? ሩታ መገዲ ረኺባትኒሲ ትሓፍረኒ ከም ዘይነበረት ዘይኣመላ ናይ ነገር ጥንሲ ይመስለኒ። ኣብ ምዕጉርተይ ደጋጊማ ክሳብ ዝርብርብ ስዕም ኣቢላትኒ። ምስዓም ምስ ጥንስስ እንታይ ዘራኽብ ኣለዎ? እንታይ ከም ዘይፈለጥካ ትኸውን? ከምተን ኣብ ግዜ ጥንሲ ሓመድ ዶ ስዋ ቃሕ ኢሉና ዝብላ፣ ኣብ ገለ ገለ ደቂ ኣንስትዮ ምስ ጠነሳ ሰባት ናይ ደጋጊምካ ምስዓም ቃሕታ ዘለወን እኮ ኣለዋ። ኣታ ንዓይ ከምኡ ተዝኾነለይ ምሓሸኒ ነይሩ። እዚኣሲ ሓፍን ሰፍን ዘይብል ቀጢን ትእዛዝ ስለ ዘመሓላለፈት እየ ኣብዚኣ ደው ኢለ ዘለኹ። እንታይ ትእዛዙ? 30 ግራም ወርቂ ካቴና ዓተር ግዝኣለይ ኢላትኒ። ብፍጹም፣ እዚ ብፍጹም ዘይከውን እዩ። ኣነ እኮ ብጭቡጥ ነግረካ ኣለኹ። ሩታ ጓልካ ናይ ምስዓም ቃሕታ እዩ ዘለዋ። ክልተ ቃሕታ ከኣ ኣብ ሓንቲ ጥንስቲ የለን። እሞ ኣነ ከኣ እብለካ ኣለኹ፣ እዚ ናይ ምስዓም ዝበልካዮ ናትካ ግምት ይብለካ ኣለኹ። እቲ ናይ ብሓቂ ቃሕታኣ ግን እዚ ንሳ እናደጋገመት ዝነገረትኒ ብዛዕባ ናይ ወርቂ ይብለካ ኣለኹ። ጓልካ ከይተቆልዕ ዶ ሕሙም ቆልዓ ከይትወልድ ዝበለትካ ግበረላ ስለ ዝበለኒ ኣነ ከኣ ነለኹኻ ከም ዝሃበኒ፣ ነልካ። ቸክ ሒዘ እኮ እየ መጺኤ ወርቂ ክገዝኣላ ኣብዚኣ ደው ኢለ ዘለኹ፣ ጽበ ዘለኹ። ጌጋ ርድኢት ከይህልወካ። ከይተቆልዕ ንእንስሳ ጥራሕ። እዋ፣ እንታይ ኢለ ተሪፍና እንስሳ እንድየ ኮይነ ዘለኹ? እንኮ ወይ፣ ወው፣ ወው፣ እምባሕ፣ እምቤ፣ እምቤ፣ እምቤ ዝብል ዘለኹ። እንስሳ እንድየ ተቐይረ ዘለኹ። ሓንሳብ ብጽናሓልና። በል ናብ ስራሕካ ገጻ ከይዳ ስለ ዘላ ንኺድ ነርክባ። እዚ ዝበልካዮ ከኣኒ ናይ ጥንስቲ ባህሪ ዘይኮነ ናይ ውቃበ ጉዳይ ስለ ዝኾነ ናይዚ መድሃኒት ድማ እወ። ንኺድ ኣብኡ ክነግረካ። ወይለ! ንኺድ፣ ንኺድ፣ ንኺድ። ኦፋር! ዋ! ብምስዓም እኮ ምዕጉርትና ሓቒቑ። ረእዮሞ? ምዕጉርቶም ክሳብ ዋርዋርን ማርማርን ዝብል እኮ ኢኺ ስዒምክዮ። ከይምኸፊእኪ፣ ኣነ ከማን ስዒመኪ። ኣቲ ሄለን ከማን ኣበይ ትጽመም ኢኺ? ዋ ትግደፍና በጃኺ። ዋ ናይ መጨረሽታ ግዲ ኮይነ እኮ ዕጽፊ ናታትኩም እያ ስዒማትኒ። ይኣኽለኪ ተዘይብላ እሞ ምዕጉርተይ መጣበቐተኒ ነይራ። ዋ! ኣቲ ሄለን እንታይ ድየ ክብለኪ ጸኒሐ? ከም ዘንበብክዎ ተኾይኑ ደጋጊምካ ምስዓም ሓደ ካብ ቃሕታ ናይ ጥኑሳት እዩ። ኣቲ ንዓይ ደኣ በላለይ እምበሪ፣ ናታትኩም መዓጓጉርቲ ደኣ ተቐባሊ እኮ ኣሎ። ኣንቲ ንዓይ እኮ መዓጓጉርተይ ሓሊፋስኒ፣ ዋ፣ ኮራርምተይ እኮ ኣፍሪሳኒ። ኣቲ ናታትኩም መዓጓጉርቲ ደኣ ተቐባሊ እኮ ኣሎ፣ ረኣዮ እንዶ፣ ረኣዮ፣ ረኣዮ። እውይ፣ ስዒተክን፣ ኣዴታ፣ ተወፂዕክን እኮ ኢኹም ምዕጉርቲ። እውይ፣ ኣቲ ሚኩ፣ ዘዝኸፍአ እባ ኢኻ ትሰምዕ። እሞ ኣብ ሕክምና ከ መድሃኒት ኣሎ ዶ? እንድዒ እምበር ኣብ ጎግል ኣትየ ወላ ንገለ ሓኻይም ሓቲተ፣ ከምኡ ከም ዘሎ እምበር እዚ እዩ ዝበሃል መድሃኒት ወይ መዐገሲ ክነግሩኒ ኣይከኣሉን። ዋእ፣ ዘይብላዕ እንዳበልዓ፣ ሕማቕ እንዳገበራ ንስእ ኢልካ ትርእየን ማለት ድዩ? ሓንቲ ንሳቶም ዝብልዋ፣ ብፍላይ እተን ዘይብላዕ ዝበልዓ ወይ ዘይልሙድ ነገር ዝገብራ፣ ንድሕነተንን ነቲ ኣብ ማህጸነን ዘሎ ዕሸልን ስጋብ እቲ ነገር ዝርስዕኦ ብግቡእ ምክትታልን ኣፍኲስካ ምእሳርን እዩ። ኣበይ? ኣበይ ኣላ ሩታ? ኣበይ ኣላ? ዋ። ኣበይ ኣላ ሩታ? ያ ዓምና፣ ንኹላትና ብምስዓም ለሽ ኣቢላ መጥበኽ ያኒ ክሽነ ኣትያ ኣላ። ሪኢኻ ሓንጣል ምሽ ከምኣ ኢለካ? እዛ ናይ ወርቅስ ካበይ ኣምጺኣታ? ናይ ውቃበ ድያ ናይ ሰብ ምኽሪ ክትረጋገጽ ኣለዋ። ዋይ! ወይ ኣነ ሓንጣል፣ እዚኣ ብምርጋጽ ዘይኮነሲ ብምርጋጽ እያ ትፍለጥ። ብምርጋጽ። ዋ! ወይ! እንታይ ኮንኩም? ኣበይ ኣለኺ ሩታ? ንዓኺ እንድየ። ሩታ! እሄ ባባ፣ እቲ ዝበልኩኻ ገዚእካለይ ዲኻ? ዝበልክኒ ኸኣ ክገዝኣልኪ። ንዕሞ፣ ንዒ፣ ንዒ፣ ሕለፊ ናብቲ ክሽነ፣ ንዒ፣ ሕለፊ፣ ንዒ። ዋ። ዋ። ኣታ? ኡይ፣ ኣታ ባባየ፣ ሓሴ፣ ሓሴ፣ ሕራይ ክነግረካ እየ። ሕራይ ባባ ክነግረካ እየ። ውይ። ደሓን፣ ደሓን፣ ደሓን። ሓንሳብ ጽንሑ፣ ንድሕነታ እዩ። ውይ፣ ኣታ መብሬ እሞ ነብሰ ጾር እንድያ። ደሓን ኣይሃርማን እየ፣ ከፈራርሓ ጥራሕ። ሓንቲ ኣነ፣ ተላ ሕጂ እታ ውሽጢ ዝበልክኒ ኣብ ቅድሚ ኩላ ሰብ ድገምያ። ድገምያ። ኣነ ብጣዕሚ እንደ ተጋጌ፣ ብናተይ ጌጋ ከዓ ቀንዲ ተሓታቲ መስፍን ዝበሃል ዓርክኻ እዩ። ኣብ ሓንጎለይ ዘይነበረ ሕማቕን ግናይን ኣተሓሳስባ ኣብ ኣእምሮይ ኣእትዩ ጉድ ገይርኒ። ስምዒ ጓል ሓወይ፣ ሰበይቲ ዝደለየቶ ነገር ኣብ ግዜ ጥንሳ እያ ትረኽቦ። ኣይተረድኣንን። እወ፣ ስምዒ እንዶ፣ ስምዒ እሞ እዛ ጓለይ፣ ሰብኣይኪ ስለ ዘየለን ስለ ዘይብሉን፣ ኣቦኺ እንድዩ ኩሉ ነገር ክገብረልኪ። እወ፣ መን ደኣ ክገብረለይ? ኣይ ምስኡ እንድየ ኣብ ገዛ ዘለኹ። ጽቡቕ። እሞ ኣቦኺ ከምዛ ትፈልጥዮ፣ ገንዘብ ምውጻእ ኣይፈቱን፣ ዘይፈቱ በቃ ኣይፈቱን እዩ። ኣቶ ባባ መስፍን፣ እቲ ባባ ሽኮርሲ በቃ ክትብሎ። ደሓን፣ ደሓን። ሕጂ እውን ንስኺ የሕሊፍኪ ክትብዮ ስለ ዘይደለኺ እምበሪ፣ ጽቡቕ ጌርኪ እኳ ትፈልጥዮ ኢኺ። እወ፣ እሱ ደኣ ፈልጦ እንድየ። እወ። ማማ እንታይ ድያ ትብሎ? እዚ እንደሚኖ ክዳ። ትጨብጠኒ እወ። ከምኡ ድዩ ዝብለኪ ዘለኹ? እዛ ክሳደይሲ ጥራያ ኮይና። ንእስ ኢላ 7 ግራም ካቴና እንዶ ግዝኣለይ ተበልክዎ። በዚ ንቐለብክን፣ በዚ ኸኣ ጽባሕ ንግሆ ውራይ ሃህ ኢሉ እንዳተጸበየንስ ካቴና ክትብሊ፣ ጌና ኣርቲፊሻል ገዚኡ ክእሰረሉ ኢሉ ነዛ ክጥሕረኒ፣ ነዛ ክጥሕረኒ ንእሽተይ ኣትሪፉ። ጽቡቕ። በሊ ሕጂ እንታይ ትገብሪ መሲልኪ? ሓሚመ ኢልኪ ፈፈው ትብሊ። እንታይ ኢኺ ደሊኺ ኢሉ ጭንቕንቕ ክብል እንድዩ። ዓተር ካቴና ምስ ፎርሞ። እሞ 7 ግራም ዘይኮነ 30 ግራም ክገብረለይ ትብልዮ። 30 ግራም? ኣይበዝሐን? እሞ ስቕ ኢሉ ገዝኣለይ? እብለኪ እንድየ ዘለኹ። ጥንስቲ ኣብ ግዜ ጥንሳ፣ ግድን ሓደ ፍሉይ ነገር ባህ ስለ ዝብላ፣ እሞ ኸኣ ነቲ ድሌታ፣ ነቲ ቃሕታኣ እንድሕር ዘይረኺባቶ፣ ኣብ እዋኑ ተዘይረኺባቶ፣ እቲ ዝውለድ ህጻን ስጋዕ ናይ ሞት ሳዕቤን ከኸትለሉ ስለ ዝኽእል፣ ካብ ዘምጻእና ኣምጺእና እኮ ኢና ኣንስትና ንገብረለን ነይርና። እዋእ፣ እንታይ ደኣ እሞ ንዓይ ግን ፍሉይ ነገር ቃሕ ዘይብለኒ። ዋ፣ ወርቂ ካቴና ዶ ክትብሊ ጽናሕክን? ዋ፣ እቲ ተሓዚኺ ድኻ ስለ ዝኾነ 7 ግራም ኣዚዝኪ እምበር፣ ንሱ እኮ እዩ እቲ ቃሕታ ማለት። ኣሃ፣ ከምኡ ድዩ? እንታይ ደኣ? እሞ ሕጂሲ እንድሕር ካቴና ዘይገይርለይስ፣ እዚ ድሕሪ ክንደይ ዓመት ዝተጠንሰ ቆልዓሲ ክመውት ይኽእል እዩ ማለት ድዩ? ይብርዕንወ፣ ይብርዕንወ። ወይ ድማ ርኢኺ ዲኺ፣ ኣብቲ ክውለድ ከሎ፣ ኣብዚ ክሳዱ ገለ ሕማቕ ምልክታት ወጸሶ እዩ፣ ከምዚ ንጣብ፣ ንጣብ፣ ንጣብ ገለ። ደሓር ምስ ዓበየ ካቴና ወርቂ ክገብር ከሎ ኣለርጂ ይገብረሉ። በቃ፣ ኣለርጂ ይገብረሉ። እዋ፣ እሞ ንሳሌም መሓዛይ ወርቂ ኣለርጂ ዝገብረላስ ኣዲኣ ብጥንስታ ከላ ከምዚ ናተይ ስለ ዝረኸበት እያ ማለት ድዩ? ልክዕ፣ ልክዕ። እሞ ግና 30 ግራም ኣይበዝሕን? ምሕራይ 7 ግራም ካብ ሞት ከድሕን ይኽእል ይኸውን። ካብ ሕማምን ስንክልናን ግን ክንደየናይ። ኣነ እነግረኪ ኣለኹ፣ ሕጂ ኢኺ ትኸስብሉ። ንዓጥፈሉ፣ ጥፈሉ። ንስኺ እምበር ዝብለኪ ዘለኹ ሓቂ ጉሰምዮ። ካብ ተመክሮና እኮ ኢና ንነግረኪ ዘለና። ኣብ ጎረቤትና ሓደ ሰብኣያ፣ ነታ ሰበይቱ እንታይ ኢልዋ መስለኪ? ኣነ እዚ ቆልዕ ዝብሎ ኣይኣምነሉን እየ ምስ በላ፣ ኣብ ርእሲ እቲ ቆልዓ እንታይ ሳዕቤን እንታይ ምልክታት ከም ዘምጸ ምነገርኩኺ፣ ግን ጥንስቲ ኢኺ ዘለኺ። እወ፣ ደሓን ሕማቕ ተኾይኑስ ትረፈኒ። ግና እኮ ዓተር ካቴና 30 ግራም ክብሎ ፈሪሄ እኮ። ትብልዮ እወ። ወይለ፣ ስምዒ እንዶ፣ ወረ ስለ ዘየለ እምበሪ፣ ባልደንጓ ካቴና ግበርለይ ትብልዮ፣ ስቢ ተገብረልኪ። ኣታ ሓንጣል ፈራሕ እዩ። ቅድሚ እዚ ጠኒስክዮ ዝነበርኪ፣ ብሰንኩ ስለ ዘበርዓነ ፈሪሑ እዩ ዘሎ። እወ፣ ብሰንኩ። ቤቢ ሻወር ግበረለይ እንትብልክዎ፣ ኤህ ኢሉ ስለ ዝረገመኒ እኳ እዩ እቲ ጥንሲ ከይዱ። ጽቡቕ ኣለኺ። ርኢኺ፣ እዚ ጠማዕ፣ እዚ መዳለዊ፣ ነዴኺ ኣብ ግዜ ጥንሳ ግን ኣንኳይ ዶ ሕጂ ሃብቲሙሲ ዘይብሉ ከሎ፣ ካብ ዘሎ ተለቂሑ ተለቓቒሑ እዩ ዝገብረላ ነይሩ። እወ፣ ሓቅኻ ኢኻ። ገንዘብ ባባ ኸኣ ብኸምዚኣ ጥራሕ እያ ክትርከብ ትኽእል። ዋላ ማማ እኮ ገንዘብ በቃቕ ንመከራ ጽበ እያ ትብሎ። ሒዝክኒ ኣለኺ፣ ሒዝክኒ ኣለኺ። በለ ኣነ ኸኣ ጎቦ ጎቦ ገይረ ፑሽ ዲኽን ትብልኦ እዘን ደቂ ግዜ፣ ኣነ ኸኣ ፑሽ ክገብሮ። በቃ ባባ መስፍን ተረዳዲእና ኣለና። ከይትሓምቂ። ከይደ ሰላም መዓልቲ። እወ። ብሩኽ መዓልቲ። በቃ። ፑሽ። እሄ ሓንጣል፣ ሕጂ ኸኣ ኣሚንካ ዶ? ኣታ መብራህቱ ኣብዚ እንታይ ዝገብሮ? እዚ ገለ ፈውሲ ደኣ ገይርለይ ክኸውን ኣለዎ እምበር፣ ንኻልእ ሰብ እንዳሸጥኩስ እዚ ከም ባምቡላ ክጻወተለይ። ደሓን፣ ደሓን፣ ናትካሲ ለሚድናያ ኔርና። ናይዛ ሩታ ጓልካ እምበር ገደደ። ቀደም ንባባ መስፍን ከመይ ገይሩ የጋግዮ እየ ዝብል ነይረ። ሕጂ ግን ኣብ ርእሰይ ኳሕ ምስ ኣበለትኒ ተሰቂሩኒ። እህ ደኣ መስፍንሲ እታ መቓብርካ ኣይትኳዓት። ይማ ደሃብ፣ ይማ ደሃብ፣ ይማ ደሃብ ኣይትጋገይ ዓለይክ ኣላ። ዒራ ኣንስቲ ስለ ዘይትኹዕታ ድዩ? ንዓና እኳ እዩ ክጨንቀና። ክለስ በል ንስኻ። ከሎ ኣብዚ ዘሰንበረና ከይኣክልስ መቓብሩ ብምኹዓት ከኣ ከጎብጠና። ነዚ እባ ጓለይ ኣምላኽ ከይቀተለ ይስውሮ እባ ኸውን። ከመይ? ዋ፣ ግዲ የብልኩምን። ከም ማይ ናይ ባሕሪ፣ ኢቫፖሬት ይግበሮ። ኣሜን። ይሰውሮ። ኣሜን። የህፉፎ። ኣሜን።